سلام تعني هابلي كميت صنحو زخبركم تخاتاتلتي هابا ميديا. هابا ميديا كاب زخوني يكون صعنتو نتا بمخان ومناتن تكساتن حابريتاتات كقربلكم كل غزي دلو يو. هابا ميديا نمعباي دما نشانلنا سبسكرايبن لايكن كتقبرو ندلواتنا ناب كالوت نخبات وحدما شير كتقبرو نلابو. نلومي سولوس 15 حدار 2022 زدالنا يوم زينات اللونا كتكهاتلونا عدمكو فلما أرئست زينا كسمعكم. زتفرما سممعنا السلام حزب تግራይ ንዝተቃለሰሉን ንዝተሰወሉን ዕላማ ዘይምልስን ህልውና ንድሕንነትን ህዝብ ትግራይ ኣብ ሓደጋ ዘውድቕን እዩ ክብል ብሄራዊ ባይቶ ዓባይ ትግራይ ባይቶና ገሊጹ። ጉዳይ ወልቃይት ብሕግን ስርዓትን እዩ ዝፍታሕ ክብል አብይ አሕመድ ተዛሪቡ። كينات تግራይ ጠጠው ንምባል ዝተፈረመ ስምምዕነት ዘላቂ ዝኸውን ሰራዊት ሻዕብያ ካብ መሬት ትግራይ ጠቕሊሉ ክወፅእ ከም ዝግባእ ኣባል ኮንግረስ ኣሜሪካ ብራንድ ሼርማን ኣተሓሳሲቦም ዝብሉን ካልኦት ዜናታትን ኣለውና ክሳብ መወዳእታ ክትከታተሉና ደጊመ ይዕድም። ሕዚ ናብ ዝርዝሮም ከስግራኩም። ስምምዕነት ሰላም ፕሪቶሪያ ህዝብ ትግራይ ንዝተቃለሰሉን ንዝተሰወሉን ዕላማ ዘይምልስን ህልውና ንድሕንነትን ህዝብ ትግራይ ኣብ ሓደጋ ዘውድቕን እዩ ክብል ብሄራዊ ባይቶ ዓባይ ትግራይ ገሊጹ። ኣብ መንጎ መንግስቲ ትግራይን ሕወሓትን ኣብ ደቡብ ኣፍሪካ ዝተገበረ ስምምዕነት ሰላም ኣመልኪቱ ብሄራዊ ባይቶ ዓባይ ትግራይ ባይቶና ኣብ ዘውፅኦ መግለጺ ከም ተጋሩ ካብዚ ስምምዕነት ሰላም ክንሪኦም እንኽእል ግዝያዊ ዕድላት ፀንቂቕና ንምጥቃም ብኣወንታ ዝረአ ኮይኑ ህዝብና ዝናፍቆን ዝህንጠወሉን ዘላቂ ሰላምን መንእሰይ ትግራይ ዝተቃለሰሎም ዕላማታት ኣብ ትግራይ ከረጋገጽ እዩ ዝብል እምነት የብልናን ኢሉ ኣብ መግለጺኡ መንእሰይ ትግራይ ካብ ጥፍኣትን ህልቂትን ንዘለዓለም ውሕስ ዝኾነሉ ላዕላዊ ትግራይ ብምግሃድ ጥራሕ ብምዃኑ ብምእማን ንዝሓለፉ 2 ዓመታት ህይወቱን ኣካሉን እናኸፈለ ጸኒሑ እዩ። ይኹን እምበር ህዝብ ትግራይ ከጽንት ንዝፈቐደ ሕገ መንግስቲ ኢትዮጵያ ኩሉ ጸገማት ክፈትሕ እዩ ብምባል ሕወሓት ዝፈረመቶ ስምምዕነት ሰላም ንዘላቂ ባርነት ሰረት ዘቐመጥ ትሕዝቶ ስለ ዘለዎ እቲ ስምምዕነት ሰላም ኣትሪርና ንኹንኖ ይብል መግለጺ ባይቶና። ብተወሳኺ እውን እቲ ሕዚ ዝተፈረመ ስምምዕነት ሰላም ዋጋ መስዋዕትን መቕሰልትን ዘይዕቅብን ብኣማይታ ሸሓት ዝሞቱሉን ዝቆሰሉሉን ዕላማ ብባዶ ዘባዝሕን ኢትዮጵያ ንምድሓን ዝተገበረ ስምምዕነት ሰላም ስለ ዝኾነ መንእሰይ ትግራይ ሕወሓት ብዝፈረሞ ስምምዕነት ሰላም ዝምብርከ ክሕልና ዝኹለፍ ቃልሲ ዝተኣጓጎል ዕላማ ከም ዘየለ ተረዲኻ ኣብቲ ተፈጢሩ ዘሎ ሓድሽ መድረኽ ቃልሲ ጉቡእኻ ክትፍጽም ክብል እቲ መግለጺ ጸዊዑ። ውድብ ብሄራዊ ባይቶ ዓባይ ትግራይ ባይቶና ንተጋሩ ዲያስፖራ ኣብ ዘሕለፎ መልእኽቲ ብሽርሒ ጸላእትና ዝተበታተነ ህዝብና ክእከብ ተሸንሺኑ ዝተበተነ ታሪኻዊ መሬትና ክምለስን ሃገረ ዓባይ ትግራይ ክትገሃድን ቀጺሉ ዝጽበየና ቃልሲ ዝሓየለን ዝኸበለን ምዃኑ ክትርድእዎ ይግባእ ኢሉ። ህዝቢ ትግራይ እውን እቲ ሕወሓት ዝፈረሞ ስምምዕነት ሰላም መዓር ዝተለኸየ መርዚ ከም ዝኾነ ዝተረድአ ውድብ ባይቶና ሕዚ እውን ህዝቢ ትግራይ ክረኽቦም ዝኽእል ጸጋታት ብምጥቃም እቶም ዘለዓለማዊ መሸንቆታትን ሓደጋታትን ድማ ብዘላቕነት ንምውጋድ ዝተናውሐን ኣማታይን ቃልስና እንቕጽል ምዃንና ተረዲኡ ብመንፈስ ድሉው ክኸውን ባይቶና ጸዊዑ። ኣብ መወዳእታ ሕወሓት ብስሩዕ ሽሙ ተጠቒሙ ኣብ ቅድሚ ዓለም ንዝፈረሞ ውዕሊ ስምምዕነት ሰላም ከም ውድብ ከም ዘይፈልጦም ሲሉ ዝኸደ ዘሎ ክያዶ ጠጠው ከብል ጸዊዑሎ ውድብ ባይቶና ኣብ መግለጺኡ። ጉዳይ ወልቃይት ብሕግን ስርዓትን ከም ዝፍታሕ አብይ አሕመድ ተዛሪቡ። አብይ አሕመድ ነዚ ዝገለጸ ኣባላት ባይቶ ወከልቲ ህዝቢ ኣብ ደቡብ ኣፍሪካን ኬንያን ዝተፈረመ ስምምዕነት ሰላም ኣመልኪቶም ንዘቕረብዎም ሕቶታት ምላሽ እንትህብ እዩ። ካብ ኣባላት ባይቶ ወከልቲ ህዝቢ ዋንነት ወልቃይት ብዝምልከት ሕቶ ዝቐረበ ኮይኑ ብዛዕባ ወልቃይት ዝተፈላለዩ ሽርሕታት ይካየዱ ከም ዘለዉ ይፈልጥ እየ። ኣብዚ ጉዳይ ኢድ መንግስቲ የብሉን። ኣብቲ ስምምዕነት ፕሪቶሪያ እውን ወልቃይት ናይ መን እዩ ዝብል ጉዳይ ኣካል ዘይነበረን። ስለዚ ጉዳይ ወልቃይት ብሕግን ስርዓትን እዩ ዝፍታሕ ክብል ምላሽ ይቡ። معخان زينا واشنطن بوست أبي أحمد نزهو مبرهي زملكت أبي زوجو زينا قداي والقايت بحقي خفتحيو يبلمو سلازي أمنا إثيوبيا حق منقست دما والقايت أكل تقرأيو خوينو جن كينات تقرأين تجمر بقى ما إيتا شحات زغطار حزب معراب كم زتباررن كم استفنقلن يقلد مس قبرة رعدي حوحات تدراديركم زبل حتو زغربلو أبي أحمد اتزوات أواج مس قبرة رعدي أي تدرادرون أي بلنكبل ملاشيبو ኣብ ፕሪቶሪያ ካብ ዝተፈራረሙሎም ጉዳይ እቲ ሓደ ጉጅለ ሕወሓት ካብ ሽም ግብረ ራዕዲ ምስራዝ ኮይኑ
أفتي نايلوم معنتي وعلاقن بزعوا أتزصدق شمن مسرازن أيتلعلن أبي دو أفريكان كينيان زاتنا يوم قلب محلاو سلام كعسل نمغبار نتغوراو نتو برتعنا كنسرحنا زبل أبي أحمد ولا قوا نزي زارب مبر اتسم معنات كاب زفرم كل التسمون كوا زقصرن تخون زاقيد قنا بتقراي زاتو سب أو حجز يلن سراويت إرترا كاب تقراي انت دا زيوت خوينو أمريكا كله عين السجومتي كتوسد كم زقبا أبال كونغرس أمريكا برايد شيرمان أتحساسيبهم أبال كونغرس أمريكا برايد شيرمان مس هاجراوي دحننت أمريكا وايت هاوس جيك سولفان كونتات إثيوبيا بزملكت سفح زتا أكايدهم برايد اتزكايدو زتا أمريكتهم أبزهاو مجلتي بزعبا اتزحزن دماوي كينات تجراي حزب بصحيو زلو بركن بنصور سفح زتا كم زكايدو كليطهم منغستي إثيوبيا مغبل مدحانيتن بقلطف ناب تግራይ ከእቱ ተخصي ጠጠው ከብል ዓለም ለኻዊ ተቆጻጽርቲ ሰብአዊ መሰላትን ጋዜጠኛሃትን ኣብ ውሽጢ ትግራይን ኣብ መላ ኢትዮጵያን ዝበጽሑ ዘለዉ በደላት ክምርምሩ ክፈቅድን ከምኡውን ግልጋሎት ኢንተርኔት ክኽፈት እንተ ዘይደኣ ገይሩ ኣሜሪካ ኣብ ልዕሊ ኢትዮጵያ ስጉምቲ ክትወስድ ከም ዝግባእ ከም ዘተሓሳስቡ ብራይድ ሸርማን ገሊጾም ኣብ ኢትዮጵያ ንቡር ሰላም ንኽህሉ ሰራዊት ኤርትራ ካብ መሬት ትግራይ ብቁልጡፍ ክወፅን እንተዘይወፂ ድማ ኣሜሪካ ኣብ ልዕሊ ፕሬዝደንት ኢሳያስ ኣፈወርቂ እገዳ ክትገብርን ኤርትራ ኣብ ወፃኢ ካብ ዝነብሩ ዜጋታታ እትረኽቦ ግብሪ ክእግድን ስጉምቲ ክወስድ ከም ዝግባእ እውን ብራይድ ገሊጾም ኣባል ኮንግረስ ኣሜሪካ ብራይድ ሸርማን ኩናት ትግራይ ካብ ዝጅመር ጀሚሩ ኩናት ዘርኢ ምጽናት ትግራይ ጠጠው ክብል ባይቶ ኣሜሪካ ቁልጡፍ ስጉምቲ ንኽወስድ ብዘይ ዕረፍቲ ካብ ዝቃለሱ ቅዱሳት ኣሜሪካውያን ሓደ እዩ ኣብ ዶ ኣፍሪካን ኬንያን ዝተገበረ ስምምዕነት ሰላም ከም ዝሕጎሶም ዝገለጹ ብራይድ ሸርማን ሕዝውን ገደብ ዘይብሉ ሰብኣዊ ሓገዛት ናብ ትግራይ ብቁልጡፍ ክኣትዉ ኣብ ምጉስጓስ ይርከቡ ኣብ ስምምዕነት ሰላም ዶ ኣፍሪካ ንኽሳተፍ ሕወሓት ዘይኮነስ መንግስቲ ትግራይ እዩ ሰዲዱኒ ክብል ኣባል ሴንትራል ኮማንድ ትግራይ ኣይተ ጌታቸው ረዳ ተዛሪቡ ኣይተ ጌታቸው ረዳ ኣብ ጉዳይ ስምምዕነት ሰላም ኣመልኪቱ ምስ ቢቢሲ ትግርኛ ኣብ ዝገበሮ ቃለ ምሕትት ኣብ ሰነድ ስምምዕነት ዶ ኣፍሪካ እቲ ስምምዕነት ኣብ መንጎ መንግስቲ ኢትዮጵያን ሕወሓትን እዩ ዝብል ንዝቐረበሎም ሕቶ እንትምልሱ እቲ ጉጅለ ልኡኽ ወከልቲ መንግስቲ ትግራይ እዩ ኢለ ኣቕሪበዮ እኳ እንተነበርኩ ኣብኡ ዝነበሩ ኣካላት ግን መንግስቲ ትግራይ ዝበሃል ኣይንፈልጥን ኢሎምኒ ስለዚ እቲ ዘገድስ ሰላም ምምጻእ ስለ ዝኾነ በቲ ዝበልዎ ቀጢልና ግን ሕዝውን እንተኾነ ንኽስተኻኸል ንምውግት ኣለና ክብል ምላሽ ይቡ ኣብቲ ስምምዕነት ሰላም ብዛዕባ ጉዳይ ዕጥቂ ምፍታሕውን ድሕንነት ህዝቢ ትግራይ ማእኸል ዝገበረ እዩ ዝበለ ኣይተ ጌታቸው ጸላእቲ ካብ ትግራይ ክወፁ ተሰማሚዕና ኢና ጸላእቲ እንተደኣ ሃልዮም ህዝቢ ትግራይ ናብ ዝኸፍአ ሓደጋ ዘውድቕ እንተኾይኑ ግን ዝፍታሕ ዕጥቂ ከም ዘየለ ሓቢሮም ነቲ ስምምዕነት ሰላም ምቕባልኩም ሰራዊት ትግራይ ስለ ዝተዳኸመ ድዩ ዝብል ንዝቐረበሎም ሕቶ ድማ ጀግና ሰራዊት ትግራይ ለፍንታውያን ወረርቲ ሓይልታት ምስ ኩሉ ዓቕሞም ከንበርክኽዎ ከም ዘይኽእሉ ተራእዩ ግን ድማ ብሰንኪ ዕፅዋን ክባን ብሕፅረት መድሓኒትን ካብኡ ሓሊፉ ድማ ብጥይትን ህዝብና ካብ ዝውዳእ ናይ ሰላም መንገዲ እንተሃልዩ ቅድሚት ንሰላም ንቐድም ክብል መልሲ ሂቡ ኣይተ ጌታቸው ረዳ ባህግን ድሌትን ህዝቢ ትግራይ ንምርግጋጽ ካሊ ኣካል ዘይኮነ ዝውስነሉ ባዕሉ ህዝቢ ትግራይ እዩ ዝውስን ዝበለ ኣይተ ጌታቸው ንሕና ድማ ድሌት ህዝብና ንምዕዋት ኩነታት ኣብ ምምችቻው ንሰርሕ ኢሉ ኣይተ ጌታቸው ረዳ ንቢቢሲ ኣብ ዝሃቦ ቃለ ምሕትት زخبركم تخاتلتي هذا ميديا لومي ناباكم زبلنا يوم زيناتات زياتهم يمسلو نيروم كساب مودعتا سلستخاتلكمنا أزينا نمسجن سلام